ርሑስ በዓል ትንሳኤ ካብ ናትና ሄይር። ዝንኡ እናገነነ፣ ፍርያቱ እናሰሰነ፣ ብቕዓቱ ፍጹም ኮይኑ፣ ስሙ ልሉይ በይኑ። ናትና ሄይር ፍርያቱ ብጅምላን ንጽልን ንትደልዩ፣ እንሆ ኣብ ዘለኹሞ ክብጽሕ ተዳልዩ። ብቐሊሉ በዚ ቴሌፎን ደውሉ፣ ኣብ ማሕበራዊ ገጻት ናትና ሄይር በሉ። መጸበቒ ኩሉ ናትና ሄይር። ርሑስ በዓል ትንሳኤ። መብራተይ ከመይ ቀኒኻ? ደሓን ዶ ቀኒኻ? ደሓን ዶ? ከመይ ኢልካ ቀኒኻ? እግዚኣብሔር ይመስገን። እንታይ ደኣ ትወፂ ዲኺ ዘለኺ? እወ፣ ትብጻሕ ኣላትኒ፣ ዝወደይ ኣብዚኣ ትጽፍ። ኣቲ መብራተይ፣ በጃኺ ሓንሳብ ክንዘራረብ ደልየ። ሰሚዐካ እንዴ፣ ኩሉ ድሌታትካ እኮ ተረዲኡኒ እዩ። ሰሚዐካ። እሞ ብዛዕባኡ እንዴ ክንዘራረብ ደልየ እቲ መብራተይ? ንዓይ ብጌጋ ተረዲእኽኒ ኣለኺ። ኣነ ዝፈትወኪ ኣደይ፣ ኣደ ኣሕዋተይ ኢኺ። ኣባይ ብዙሕ ጽቡቕ ተግባር እዩ ዘለኪ። የቐንየለይ፣ ክብረት ሃብካ። ሕጂ ግን ትብጻሕ ኣላትኒ ዝወደይ። ኢልኪ? እወ፣ ትብጻሕ ኣላትኒ። በል ሕራይ እሺ። ብሩኽ መዓልቲ። ብሩኽ መዓልቲ ዝወደይ፣ ሕራይ። ሕራይ እሺ። እወ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ ደኣ እንታይ ነጸላ ተኸዲንኪ ወጺእኪ ጸኒሕኪ? እቲ ጠላም ሓውኺ እምበር መጺኡ ጸኒሑ። መን እዩ እሱ? ሮቢ? ኣይ፣ ወሪድዎ ሮቤል ወደይ። ሮቤል ወደይ ደኣ ዘረብኡ ጻዕዳ፣ ልቡ ጻዕዳ፣ እንታይ ኣለዎ? ዋይ መግለጺ፣ ጻዕዳ ብጻዕዳ፣ ጻዕዳ ስባ ደኣ ዊንታ ቅስንቲ፣ ዊንታ ጅብዕቲ። ሲራክ ድዩ መጺኡ ጸኒሑ? ንሱ እውን ዘይለባም ዶክተር። እንታይ ክገብር ናብዚ ገዛ ዝመጽእ ዘሎ? ምስ ታሕትኖ ኢዱን እግሩን ዘይእክበልና እዩ። ስጋ ክበሊ። ኣቲ ከም ጥዑይ፣ ከም መዋቲት ወላዲተይ ኮንኪ ከተመርዕውኒ ኢኺ ይብል ነይሩሲ፣ ሕጂ ከኣስ ሓትኖይ ከተመርዕውኒ ስለ ዝኾነሲ ምሳይ ክትውዕሉ ኢኹም ክብለኒ። ደሓን ደሓን ማማይ፣ ንስኺ ጥራይ ኣይትሕረቒ። ዋ ንርእሱ ገደዶ እምበር ንዓና እሞ እንታይ? እንታይ ከ ዘይሕርቕ ኣለኒ? ነታ ሕጽይቲ እኮ ቅድሚ ሓትንኡ ምሳይ ይላልይዋ። ኣነ ከኣኒ ኣጆኻ ዝወደይ ካብ ደቀይ ፈልየ ርእየካኒ፣ መርዓኻ ባዕለይ ከሕልፈልካ ኢለ። ውይ፣ ኣቲ ብሕጽኡ ኸ ከቢርና ኣኽቢርናዮ። ኣቲ ሽዑ ዝተሓጎስናዮ እኮ፣ ኣቲ ሽዑ ዝሳዕሳዕናዮ። ብዘይ ንሱሲ ወዲ መዋቲት እሞ ከየስተማስል ኢለ ርኢኽኒ ኢኺ ዝገበርክዎ። እ? ሕጂ ከኣስ ዋ ኩንታል ዳጉሻ፣ ኩንታል ጣፍ፣ በርበረ በብቑሩብ ክሸማምስ እየ ጀሚረ። እሞ እቲ ሓትንኡ እንዳ ኸኣ? እሞ ኸ ፈለማ ከምኡ ዘይብል፣ ሓትነይ ከተመርዕወኒ እሞ ንስኻትኩም ከኣ ምሳይ ትውዕሉ ዘይብል። እዚ ኩሉ እንዳተመባጻዕኩ ስቕ ኢሉ ክሰምዓኒ ሓጊሲ ሕጂ ከምኡ ክገብር? ደሓን ደሓን ማሚ ሽኮር፣ ናይ ዳጉሻ ተኾንካ ኣይትሸገሪ፣ መመርዓዊ እዩ ዘይከውን። ኣልግሰይ፣ ዳእላ ድዩ ተራእየኪ? ንስኺ ደኣ ኣብ መርዓን ደርዓን ዘለኺ ኢኺ። ኤ፣ ኣደይ መብራት፣ ኣይትዛናጠላ እባ፣ ዝዓድመኩ ከይደ እያ፣ መንጉዳ ደይባ። ማየተውያ፣ እዘን ዳጉሻ ብቁሩብ ቁራበ ከይተጠረሻ። ንስኺ ደኣ ገና ቆልዓ ዘለኺ እናመሰለኪ ሆይ ሆይታ እንዲኺ ዘለኺ። እምበር ኣላፋቻ ዲኽን ትብላ በዓል ንስኺ? ኣላፋቻሲ እዚ ጎደና ምሉእ ዳስ ተኸዲነ ምመርዓኹኺ። ኣይ ማማ መርሰን፣ ደሓር ከተመርዒ ደሓን ወይ ምስ ከድኩም ክበጽሓኩም ኢለ ምስ መጻኹ፣ ኢሂ ዳዊንታ ጓለይ፣ ከም ሮብስ ቤዛ ክትልምኒ ዲኺ መጺኺ ኢልኪ ክትጨርቅለይ? ዳደቦጭ ንቀጣጠም ኮይና። ወይለከ ዊንታ ጓለይ፣ ንስኺ ደኣ ከመይ ዝበለ ሃብታም እንዲኺ ክትምርዓዊ? ንስኺስ እባ ካብ ሮቤል ትሕሺ ትኾኒ። ማማ፣ እዛ ዘረባ እዚኣ ከይተስምዕኒ። ኣነ ላስ ቬጋስ ከይደ እየ ዝምርዖ። ተዘይኮይኑለይ ከኣ ከማይ ድኻ ብዝነበረ ነይሩ I love you ዊንተይ ዝብለኒ እየ ዝደሊ። እንታይ ገበረኪ? እንታይ ገይርኪ? ዓይኒ ብርኪ ዘለዎ ሰብ ዶ ድኻ በሃል እዩ? ኣይበሃልን እዛ ጓል። ንዕዳሰ ስራሕና ንስራሕ። ሲራክ ዝብሎ ቆልዓሲ ልበይ ጠውይዋ እዩ። ዶክተር ሲራክ ድማ ኣርኪቡ። ንሚዛንሲ መን ኣይሓትነኻን እያ ከይብሎ እዩ። ኩሉ ናይ መርዓ መደባተይ እኮ እዩ ፋሕፋሕ ኣቢልለይ። የፍሽሎ እባ። ኣቲ ወድና ከነመርዑ ኢና ኢለሲ ንኽንደይ ቤተሰብን መሓዛን ዘይነገርኩ። ሕጅስ እንታይ ኢለ እየ ከመኽን? እዋይ ኣነ። ሓዳስን ስላስን ከኣ እቲ ዝተረፈ እኽሊ መዓስ ኢና ክንሽምቶ እናበላስ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ ረቢሸካ ምሽ? ኣይፋልካን ዝወደይ። ደይ ንዓይስ ምጥዓም ስለ ዝኣበየኒ እዩ ደሃይካ ዘይገበርኩ እምበር ከመይ ይሰልጠካ ኣሎ? ደሓን እዩ ባባ። ጸጊሙኒ ዘሎ ናይ መብራተይ ጥራይ እዩ። እታ ግደፎ እንዶ ናታ። ደይ ከምቲ ዝሓሰበቶ ዘይኮነላ። ከም ግደ ሓቂ ኸኣ ሓቃ እያ። ምስ ስላስን ሓዳስን ኮይነን ርኢኻ እኽሊ እንደ ክሸማምታ ቀንየን። ጽቡቕ ኣለኻ እንዲኻ ባባ። ግን እዚ ኩሉ ሓትነይ ሚዛን ኣዕብያትንስ ኣብ ሕጂ በጺሐ ኣይከውንን እዩ ክብላ ከቢድኒ። እሞ ከምቲ ድላይካ እንዶ ግበር። ዋእ፣ ኣታ ኣባ፣ መብራተይከ? ንመብራተይ ፈጺመ ከጉህያን ክትቅየመለይን ኣይደልን። ንሳ እንታይ ከይትብል ኢኻ ፈሪሕካ? እዚ መርዓ እዚ ርኢኻ ኣለኻ፣ ምጽዋዕ ተመርዓዎ ዋላ ከብዶ ብዑርዚ እንታይ ጸገም ኣለዎ? ሚዛን ተመርዕኻ መብራት ጸገም የብሉ። ንሕና እንደር ዘለና እንታይ ኢና? ንስኻ ተመርዒኻ ሓዳርካ ምግባር እዩ። ፍሊታ። ሕጂ ንስኻ ርኢኻ ላዕልን ታሕትን ኣይትበል። እዚኤን ርኢኻ ኣለኻ፣ ደሃይካ ዘይገበርኩ፣ እዚ ንገለ ኮነኻ እንካ። ኖ፣ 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 ባባ፣ ኖ፣ ኖ። ክትበኒ እንተኾይንካ፣ ምስ መብራተይ ኮይንካ ሃበኒ። ንዓይ ከይነገርካ ሓጊዝካዮ ኢላ ኸኣ ደሓር ከይትመዓተካ። ዋ፣ ኣብቲ ገንዘበይሲ ከምዝን ከምትን ግበር ክትብለኒ? ኣነ እንዴ ሰብኣይ ገዛ? ኣይፍለጥን እዩ ባባ። ምሳይ ተኾራርያ ስለ ዘላ ንዓይ ዝረኸበት መሲልዋ ምሳኻ ክትቆያቕ ትኽእል እያ። ኣነ ወዲ ፉርዙን ብፈርኔሎ ገይረ ግንባራ ዘይጨዳ። ወደይ ደኣ መን ክመርዕወለይ ደልየ? ኣታ ባባ፣ ኣይተመርዕዎ ዶ ትብል ኣላ? ባዕለይ ዘየመርዓኽዎ እኮ እያ ትብል ዘላ። ሓትነይ ከኣ ክትርድኣለይ ኣይከኣለትን በጃኻ። ሓቃ፣ ሓትነኻ ዝኹሉ ዕብያስ ኣብ ዕምበባኻ ክትጠልማ? ንኹሉ ሰብ ኣይጽቡቕን እዩ፣ ንዓይ ከኣ ዘይጽቡቕ። እሞ እታ ባባ፣ በጃኻ ዶ ንመብራተይ ከምዚኣ ኢልካ ረድኣለይ። ኣላዶ፣ እንታይ ከይትብል ኢኻ ፈሪህካ? እንታይ ጸገም ኣለዎ? እንተፈተወት ግርም፣ ኣይፈተወትን ከኣ ኣባት ነብስና ጸዊዕና ንልምና። ደሓን ባባ፣ ሕጂ ገዛ ምስ ኣተኻ ሓዲኡ ይፍልጠኒ። ኣነ ዓቕለይ ጸቢቡኒ ኣሎ። እንተዘይኮይኑ ግን ናይ ኩልኹም ገዲፈ በታ ምምሕዳር ቃል ኪዳነይ ክኣስር እየ። ይኽፍእኻ፣ ደቦጭ ኣብ ምድሪ ዓለም ከሎስ ወዱ ኣብ ማዛጋጃ ቤት ቃል ኪዳን ኣሲሩ ክበሃል ኣብዛ ከተማ መስሓቅ ክትገብረኒ? እንታይ ደኣ ወሪድካ? እሞ ንመብራተይ እንዶ ከምኣ ኢልካ ረድኣለይ። ምስ መብራተይ ተረዳዲእኻ ደዊልካ መልሲ ንገረኒ። ሓንቲ ክትፈልጣ ዘለካ ግን መብራተይ ኣይሕወስን እየ እንተኢላ እዛ ውራይ ከሕጽራ እየ። ኣኸለ። ቻው። እሞ እንታይ ደኣሉ ዝግበሮ ደኣ? እሞ ሓዲኣ ኣላ። ንመብራት ምጽቃጥ ይሕሸኒ። ዋይ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መብራት፣ ኣለኹ ዶ? ከመይ ቀኒኺ? ደሓን ዶ ቀኒኺ? ከመይ ቀኒኺ መብራተይ? ከመይ ቀኒኺ? ደሓን ዶ ቀኒኺ? ደሓን ዶ ቀኒኺ? እግዚኣብሔር ይመስገን። ውይ፣ እዚ ገዛና ደኣ ትፈልጥዮ ዲኺ? ወይለከ፣ እቲ ግዜ ምጥዓም ኣብዩኒ እምበር እፈልጦ ወይ። ደቦጭ ተኾነ ኣቦ ሲራክ፣ እስኺ ተኾንኪ ወደይ ኢልኪ ዝሓቆፍኪ። ዶ? እወ፣ ክንደይ ጉድ እኳ ኢና ንሰምዕ። ንስኺ ግና ንደቀይ ሓዎም ኢልኪ ሓቂፍክዮ። ኩሉ ሰብ እኮ እዩ ዝፈትወክን ዘኽብረክን። እስኺ ዝገበርክዮ ደኣ መን ይገብሮ? ዝተወለደ ደኣ እሞ ንመን ክንቦ? ሲራክ ከኣ ለባም እዩ። ከመይ ደኣ? ምስ ሓመምኪ መብራት ሃይሉ እንድዩ ልቡ መሊቑ ሕክምና ዝወሰደኪ። እሾኽ ብበላሓ ትፍጠር እዩ ዝበሃል ናይ ሲራክ ወደይ። ሓቅኺ። እዞም ደቀይ እውን ከምኡ እዮም፣ ፈተውቲ ሰቦም። እወ ሓቅኺ። ሕጂ ግና መምጽእየይ ኣጨኒቕናዮ። ዓይነይ ዓይንኹም ክርኢ ሰለም ኣየበለን። እሞ ንሕና እኮ ነጊርናዮ ኢና። ጾርካ ክንስከም ቅረበና፣ ንሓትናኻ ኣይተሸግራ። ሓትናኻ ምሳና ኮይና ኣበባ ወዳ ትርአ ኢልናዮ ኢና። እ? ኣቲ መብራት፣ ኣበባ ወዳ እናበልክሲ ባዕልኺ ተመርዕውዮ? ከርቲተ እንድየ ግዲ ዕብየዮ። እታ ዝገበርኩዋ ክትምርቑ ምሳይ ሓቢርኩም ክትውዕሉ እዩ ዝግባኣኩም። ደቦጭካ ሓራይ ኢሉኒ። ከምኡ እምበኣር ኢሉ። ኣበይ ከ ክንኣቱ? ኣጓንይና እንድዩ። ነዛ ሕጽይቲ እኮ ፈለማ ምሳይ እዩ ኣላልይዋ። ምሳኺ ኣይኮነን ኣላልይዋ። ኣነ ኸኣ ኣጆኻ ዝወደይ፣ ከም መዋቲት ኣዴኻ ኮይነ ክምርዕወካ እየ ኢለዮ። እዝስ መልክዕ የብሉን። ናይዚ ኸኣ ዘሐጉስ ስራሕ ክንሰርሕ ንላዘብ። ተጸሊኡ ዘሎ ኣይ ምሳይ ኣይ ምሳኹም ሓደ ከይተርፍ። ኣብታ ገዛ እኽለ ማይ ኣይበልዕ ኣይሰቲ። ሚዛን፣ ዋላ እኮ ሓትንኡ ደኣ ክንው እምበር፣ ንሕና እውን እኮ ክንከብር እዩ ዘለና። ሕራይ በልና፣ እታ ትከኣለና ኣካል መሰረቱ ክንገብረሉ። ንስኺ ኸኣ ላዕልን ታሕትን ኣይትብልን። መብራት፣ ከመይ ገይረ ከም ዘዕበኽዎ ጠፊእክስ፣ ምስ ዓበየ ሓቢልኪ ሓባቢልኪ ትሕድግኒ እንታይ ንማለት? ሚዛን፣ እንታይ ማለትኪ እዩ ሓቢልኪ ሓባቢልኪ? ካብ ልክዕ ዶ ትሓልፊ ኣለኺ ሓቀይ? ኪዲ በሊ፣ ኪዲ ወዲ ሓፍትኺ ተሓንጊድኪ እየ ዝርኢ። ወይለከ መብራት ጉድኺ። በሊ፣ ክንሕንጎጦ ተኾይንና ክልቴና ኢና ክንሕንጎጦ። ሕጂ ኸኣ ምስ ኣዕሩኽቱ ከይሓድር፣ መዓደለይ እዛ ገዛይ ሰላም ክትሰፍና። ደጊም ካብ ጉዳይ ሲራክ ኢደይ ሓጺበ እየ። እንተ እታ መርዓ ባዕልና ዘይምግባርና ጉህያት ኢና። እህ እናበልና ይንነብር ኢና። እዛ ዘረባ ግን ትእከላ። ኣነ ጽቡቕ ይስምዓኒ የለን። እኽላ። ንዓይ እምበር በልለይ። እንታይ ማለትኪ እዩ? ቆርጢጠ ከም ዘይዕበኽዎስ ዘረባይ ምስማዕ ከኣ ኣብየኒ። ኣነ እኮ እየ መጉዚት፣ ንስኹም እኮ ዳሕረዎት ኢኹም። በሊ ትእከላ እዛ ዘረባ። ካልእ ወሰኽ ኣይደልን እየ። እወ፣ ከምቲ ዝበልክዮ ወድኺ እንድዩ፣ ተላዚብኩም ውራይኩም ኣሕልፉ። እቲ ዝሕተት ተለኪ ከኣኒ ንደቦጭ ሕተቲ። ከይደ፣ ከይደ፣ ከይደ። ኣኸለ። ከይደ። ሃላ። ሃው በሊ። ዋ! ብገዛእ ክብረተይሲ ክዋረድ? ኣንቲ፣ ኣንታይ ከረቢትኒ እዩ? ዋ! ኣንቲ ዋላ ደቂ ሕድርትና ዘይምርዕዎ። ዋ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ! ኣንቲ፣ ዝተሓጎስኩላ ኸኣ መሲልዋስ ኣብ ማእከል ገዛይ መጺኣ ክትጓጥጠለይ? ዋ! ኣነ ዝረኽቦ። ክንዲ ከኽብር ዝበልኩሲ እዚ ኢደይ? ረኺበ። ብገዛእ ገዛይሲ፣ ኣብ ገዛእ ገዛይ ከተጓጥጠለይ? ወይ ኣነ ዝረኽቦ። ዋ፣ እንታይ ደኣ ደሓን ዲኺ? ወይ ወድኻ እንታይ በለካ? መን ወደይ? ኣንታ እቲ ክምርዖ ዝሓስብ ዘሎ ወድኻ። ወይለ፣ ብኸምኡ ዲኺ ትደርፊ ዘለኺ? ኣነ ኸኣሲ እንታይ ደኣ ነዘን ገዛውቲ ኣኪባ ድያ ተዘናግዐን ዘላ እንድየ ክብል ጸኒሐ። መቸ ዝሃለውለው ኣይምነወካን እዩ። ኣይ፣ ናይ ሰብኡት ግዳ ዶ ይሰርሕ? ድፉርዝንከ፣ ናይ ሰብኡት ኣይሰራሕኹ እንዴ? ሓዳረይን ደቀይን ኣይኣለኹ እንዴ? ሳላ መን ዲኺ ሪኢ ከለኹ ከምዛ ሓማን ተመን ምሉቕሉቕሉቕሉቕ ኢልኪ ዘለኺ? ኣየይ፣ ወሪድኒ ጓል ጎኒጨ ኣይነበረን ይጠፍኣኒ። ሓማት ተመን ስንኻ ልካ ዓዲ ኣሎ። የግዳ፣ እንታይ በለካ? ምሳይ እንዲ ጸኒሑ። ሓትነይ ከተመርዕወኒ እያ፣ ንስኻትኩም ከኣ ምሳይ ወዓሉ ኢልኒ። ዶ? እሞ ንስኻ ደኣ እንታይ በልካ? ዋ፣ እንታይ እሞ ክብል እየ፣ ሓትኑ እንድያ ኣዕብያቶ። እ? ንሳ ትመርዕዎ ንሳ፣ ንሕና ከኣ ካብ ድኻም ደሓና። እሞ ንስኻ እንዲኻ ደኣ ትደርፍ ዘለኻ? ደርፍ ደለኹ እየ። እወ፣ እንተኾይኑ ካብ ፈለማ ከምኡ ዘይብለና። እ? ከም መዋቲት ኣደይ ኮይንኪ ከተመርዕውኒ ኢኺ ኢልኒ። ኣነ ከኣ ኣኽለ ማየ ክሸማምት ጀሚረ። ወይለከ፣ መላገጺ ድዩ እቲ ገንዘበይን ጉልበተይን? ኣነስ ከምኡ እንድየ ኢለ፣ ግን እታ ሓትኑ ኣደንጊጻትኒ። እይ፣ ኣበይ ደንገጸ? ኣነኸ ንዶክተር ሲራክ ካብ ደቃ ከይፈለየት ኣመርዒያቶ ክበሃል ኣይደልን ዶ? ካብ ፈለማ ካብታ ተላልየኒ። ከመይ ገይረ ኢለ ተቐቢለዮ? ኣንቲ መብራተይ፣ እታ ሓትንኡ ውላድ የብላ። ርኢኺ ኣለኺ፣ ኣዲኡ ምስ መተት ከኣ ንዓኣ ሓደራ ተባሂላ ተዋሂባ። እንድሕር ዓቕሚ ኣለኒ ተኢላ ከኣ ድላያ ትግበር። ኣየይ፣ ተኸልከበለና። ካብ ፈለማ እሞ እንተኾይና ተመርዖ ዘይትብሎ። ንሱ ኸ እንተኾይኑ ኢሉ ካብ መጀመሪኡ ምሳይ ዘማኽር እንታይ ነይርዎ? ከምኡ ደኣ። ሓትነ ከም ዘላቶ ክነግረኒ ደልዩ። እዋይ፣ ኣንቲ መብራት፣ እዚ ኩሉ ልቦናኺ ናበይ እዩ ከይዱ? ሚዛን ተመርዕዎ፣ ንሕና ከኣ ሓቢርና ምስኣ ንውዕል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኡፍ፣ ሶሪ ዊንታ ሓፍተይ፣ ደንጒየኪ ዶ? ደሓን። ምስ ባባ እንዲና ክንላዘብ ጸኒሕና። እሞ ተላዚብኩም ዶ? ናይ መብራህቲ እያ ከቢዳትኒ ምርዳእ ኣብያትኒ ዘላ እምበር ባባስ ተረዲኡለይ ነይሩ። በጃኻ ኢለካ ሲራክ፣ ንስኻ እውን ጽቡቕ ኣይገበርካን። ዋ። ዊንታ፣ ንስኺ ከም ናይ ማማ ድዩ ሓሳብኪ? ዋ። ንስኻ ደይኮንካን ባዕልኻ ናይ መርዑ ፕሮግራማት ንስኺ ኢኺ ትገብርዮ፣ ተዳለዉ ዝበልካኒ። ኣብ ኩሉ ነገረይ ኣብ ጎነይ ኣለኺ ምሽ ኢልካኒ። ናተይ ጥራይ ከይኣክል እኮ ዋላ ንመሓዙተይ ሰስርሐን ሂበ። እሞ ሕጂ እንታይ ጸገም ኣለዎ ድዩ ዊንታ ሓፍተይ? በቲ ዝሓንጸጽክዮ መደብ እንዶ ኺዲ። መርዓይ ሓትነይ ትግበሮ፣ ዋላ መብራተይ ትግበሮ፣ ንስኺ ምሳይ ኢኺ። ደሓን፣ ደሓን፣ ደሓን። ደቂ ኣኮኻን ደቂ ሓትነኻን ንግበሮ። ሌላ ይብልና። ቅድሚ ሕጂ ይፈልጠንሲ፣ ከምዚ ባሕሸና ከምዚ ንግበር ክብለን። ዋ፣ ኣነ ክእዝዘን ዘይመስል እባ ኣይትዛረብ በጃኻ። ኣቲ ዊንታ በጃኺ እንዶ ስቕ ኢልኪ ተካብድዮ። ኖርማል ነገር እኮ እዩ። ሓትነይ እኮ እያ፣ እዚ ኩሉ ዕብየ ዕብየ። ኣብ መርዓን ደርዓን ምስ በጻሕካ፣ እንዳ ኣቦኻ ክትከይድ ደሊኻ ኢላ ኮርያ እምበር፣ ዋ፣ ኣነ ብቐደሙ ምሳኹም እየ ሓሲበ ነይረ። እሞ እዚ እኮ ቀዲምካ ክትሓስቦ ነይርካ። ዋ፣ ሕጂ ኣነ ንመሓዝተይሲ እንታይ እየ ክብለን? ኣነ ጥራይ ዘይኮንኩ ኸኣ፣ ዋላ ማማ እኮ እያ ምስ ኣደይ ሓዳስን ኣደይ ስላስን ኩሉ ነገር ሸማሚታ። ዋ። ኣንታ እንታይ ጸገሙ በሃል ወደይ እዚ? በቃ እሞ ኣነ ኩሉ ነገር ገዲፈ ኣብታ ምምሕዳር ከይደ ቃል ኪዳን ክኣስር። እዚ ንዓይ ኣይምልከተንን እዩ፣ ጉዳይካ እዩ። ኣቲ ዊንታ ሓፍተይ፣ እንተላይ ናትኩ ጉዳይ እምበር። በጃኻ ኢለካ ሲራክ፣ ዘይከውን ኣይትዛረብ። ኣነ ከኽብረካ ብዙሕ እየ ሓሲበ። ምስ በዓል ሰናይትን ኣቦ ዶ ምስ ተዘራረብናዮ ኸኣ ካሊእ ነይሩ። ንስኻ ግን ብዛዕባ ሓትነኻ እምበር ብዛዕባና ሕሰብካ። ኣንታ እንታይ ሽግሩ እዩ ወደይ? ወረ እንታይ ተገበርኩ እየ ክሕሸኒ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስማዕ። ኣይሰምዓክን ይብለኪ ኣለኹ። ንስኺ ስምዕኒ፣ ምስ ሓትንኡ ኮይና እዛ ውራይ ብሰላም ነሕልፋ። ንሕና ኸኣ ምስኡ ንውዕል። ኣታ፣ እቲ ክብረትካ ኣይትሓልየሉን ዲኻ? ኣቦኡ ምድሪ ዓለም ከሎሲ ሓትንኡ መሪዓቶ እኮ ኢኻ ክትበሃል። ኣይ። እወ፣ ቤተሰብ እንዳዲኡ ነዚ ወዲ መዋቲት ቆልዓ ካብ ደቁ ፈልይዎ ክትበሃል ኢኻ። ኣታ፣ መሳቕ በዓል ሓጎስ ክትከውን። ኣንታ ገንዘብ ዲኻ ከይተውጽእ ደሊኻ ዝኹሉ? ኣንቲ መብራት። መብራት ኣይትበለኒ። ኣነ ናትካ ሓልዮት እዩ ዘዛርበኒ ዘሎ። እምበር ደይ ካብ ድኻምን ገንዘብ ውጻእን እየ ዝድሕን። ግን ከኣ እንዳ ደቦጭ ኣመርዕዮሞ እዚ ቆልዓ ክንበሃል ከለና ናይ ኩላህና ክብሪ እዩ። ደሓር ከኣሲ እቲ ሓትኖ ምሳና ተውዓለት እንታይ ጸገም ኣለዎ? ንሕና ደይ ንበዝሕን። ሓቅኺ፣ ምብዛሕሲ ንሕና ንበዝሕ። ደቦጨይ፣ ዋላ ደኣ ገንዘብ ሃቦ እምበር፣ ሓትንኡ መርዕያቶ እምበር፣ ደቦጭ ኣመርዕዎ ኣይትበሃልን እያ። ዋእ፣ ሰለ መንፍዓትካን ደቅኻንሲ እንታይ ገንዘብ ስኢንካ ኢኻ? እቲ ገንዘብ ንሕና ከነውጽኦ፣ እቲ ስም ከኣ ንሳ ክትወስዶ ማለት እኮ እዩ። ተስተውዕለሉ ደለኻ? ሓቅኺ፣ ኣነስ ከምኡ እንድየ ዝሓስብ ነይረ። ግን እታ ሓትንኡ ክንዲ ሰብ ምስ ኣብጻሕኩዋ ክትጠልመኒ ምስ በለቶ፣ ንእለታት ልቡ ጠሊማቶ። ሓትነይ ጠሊማትኒ ኢሉ ከኣ ንዓይ ጠሊምኒ። እቲ ክብረትካ እንዳቦኻ ደይኮነ። ደሓር ከኣ እዚ ቆልዓ ንስኻ እንተመርዒኻዮ እዩ ጽቡቕ። ዋ፣ ሓትንኡ ከኣ ወይሸለ ዝሕግዛ ረኺባ። ኣታ ኣነስ ከምኣ እንድየ ዝሓስብ ነይረ ካብ ፈለማ። ይይ፣ ናይታ ዘይዕበኽዎ እኮ እያ ቁሩብ ትኸብደኒ። ኣንታ ንሱ ካልእ ዛንታ እዩ። ናይ ሕጂ ግበር። መስሓቕ ፈታውን ጸላእን ከይትኸውን እዛ ውራይ ባዕልኻ ግበራ። ወደሓንካ። ኣይ። ኣነ ኢደይን እግረይን ኣኪበ ኣለኹ። በቃ። ኣይ። እወ። ገጥመን ንጽባሕ ሕሰብ። መስሓቕ ሸራፋት ከይትኸውን ኣታ ሰብ። ዋ። እዚኣስ ሓቅኺ። እዚኣስ ሓቅኺ፣ እዚኣስ ሓቅኺ፣ እዚኣስ ሓቅኺ። ዋይ ኣነ፣ ዋይ ኣነ፣ ዋይ ኣነ፣ ዋይ ኣነ፣ ዋይ ኣነ። ሲራክ ዲኻ? እወ፣ ሕጂ ኣብታ ከባቢ ስራሕና፣ ኣብታ ኩሉ ግዜ ደው ንብለላ ኣንጎሎ፣ ኣብኣ ጽናሓኒ ግድን ንብለካ ኣለኹ ሕጂ። እወ፣ መጻኹኻ፣ መጻኹኻ። እወ፣ ግድን ንብለካ ኣለኹ። ሃይ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብስራት ካብ ሉልያ ቡክስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክስቶር። ሉልያ ቡክስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ ዝጎድሎ የለን፣ ናይ ኩሉ ሓቋፊ ሉልያ ቡክስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክስቶር። ዋይ፣ ደበጭ ሓወይ፣ ከመይ ውዒልካ? ከመይ ውዒልኪ ሚዛ? በየን ጸኒሕኪ ደኣ? ናባኻ፣ ኣብ ስራሕኻ ጸኒሐ ሰራሕተኛታትካ ገዛ ከይዱ ኣሎ ኢሎምኒ። ሓቆም፣ ኣይ ገዛ እንድየ ከይደ። እሞ ሕጂ ኣነ ናብ ስራሕ ክኸይድ ኣለኹ፣ ንስኺ ናብ መብራት ኪዲ ኣላግስያ። ዋይ፣ ንመብራት ከኣ ከላግሳ? እንታይ ጸገም ኣለዎ? ተዕልላ ትላዘባ። ደበጭ፣ ክላዘባ ከይደ ነይረ። ሕራይ። እሳ ግን ባዕለይ ዘየመርዓኽዎ ኢላ ዕረ ጥዒምዋ። ነገር ሰይተቦ ከይተርፍ። ኩሉ ባዕልኺ ግበርዮ፣ ኣነ ኢደይ ሓጺበ ኢላትኒ። ዋ፣ ኣንቲ እዚ ዘረባ ዘይመልክዑ እዩ ተትሕዝዮ። ኣይ፣ እምበኣር ዘይመልክዑ ትሒዘዮ። ኣትሒዝክዮ እወ። ምሳኻ እንታይ ድዩ ነይሩ ልዝብና? ጽቡቕ ዝሓሰብኩ መሲሉኒ ነይሩ። ሕጂ ግና ንዓይ ክብረተይ ሃበኒ፣ መስሓቕ ቤተሰብን ፈታውን ጸላእን ኣይትግበርኒ፣ እዚ ቆልዓ ባዕለይ ክመርዕዎ። ንስኺ ኸኣ ንውልቅኺ ኢኺ ምሳና ትውዕሊ። ኣይ፣ ንውልቅኺ ኢኺ። እቶም የሕዋተይን ቤተሰበይንከ? ካብ ሰበይትኻ ክትሕባእ መንድዕ ኢልካ፣ ኣነን ቤተሰበይን እኳ ኢና ኣምሂርና ኣብዚ ምብጻሕ ኣብጺሕናዮ። እዚኣስ እካ ብሰሪ ሕመቐይ ኩሉ ግዜ ኢኺ ትደጋግምያ። ይደግማ ኣይኮንኩን፣ እታ ሓቂ እየ ዘፍልጠካ ዘለኹ። እሞ ናይ ኣቦነት መሰለይ እንድሕር ክትድውንዮ ኮይንኪ፣ ምስ ቤተሰብኪ ኮይንኪ ኣመርዕውዮ። ንዓይ ትኺድ። እንታይ ኾንኪ? ክንላዘብ ኢና። ዘረባ ሰበይትኻ ሰሚዕኻ እምበር፣ እቲ ሓቂ ኩሉ ትፈልጦ ኢኻ። ኣነስ ዘረባ ሰበይተይ ሰሚዐ? እወ፣ ካብ ሓቁ ይሕለፍ። ዘረባ ሰበይትኻ ሰሚዕኻ እምበር፣ ኣነ ንስኻን ካልእ እዩ ነይሩ ዝብል። በሊ ደሓን፣ ብኽብረተይ ካብ መጻኽኒ፣ ኪድ ምስ ቤተሰብኪ ኮይንኪ ኣመርዕውዮ እዚ ቆልዓ፣ ናባይ ገጽኪ ኸኣ ከይትድውሊ። ፈራሕ፣ ሰበይቱ ትሕምቆ። በል፣ ሲራክ ወደይስ ካባኻ ንጽበ ኣይኮነን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ፣ ፋኑስ ገዛ። ሄሎ፣ ወደል ዊንታ፣ ጻዕዳ ልባ፣ ዘይብላ ዕዳ፣ ላስ ቬጋስ ናይ ሕልሚ ዓዳ፣ ቅጭጭ ዘይብላ ኣብ ዝኸደት ከይዳ። ናይ ግጥሚ ኮርስ ዲኺ ትወስዲ ዘለኺ? ኣነ ዳ ናይ ሕግን ስነ ስርዓትን ኮርስ እንዲ መሲልኒ። እታ ናይ ሕልሚ ዓዲ ትብል ዘላ ግን፣ ዋእ፣ ግን እባ ኣይትእትውላ? ኖ፣ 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 ናይ ብልበየ። ከምታ ምህያስ ግጥሚ እንድሕር ኮይና፣ ግን ዘላታ ተኾይና ንኣካልን ሕልናን ተፍርስ እያ እሞ፣ ብናይ መጻኢ ዓዳ ትብል ተኪእያ። ናይ ብሓቂ፣ እዛ ነቐፌታ እዚኣ ኣብ ዩቲብ ዘርጊሐ ቃው፣ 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 ቃው ከየበልኩዋ ከለኹ። በሊ ደኣ፣ ካልእና ነዕልል እምበር፣ ከምኡ ደኣ ኣብ ሻምናይ ክፍሊ ኣሎ ድዩ? ወዮ እዚ ኸማን ካብ ዊንታ ስለ ዝተረኽበ እምበር። ብዝኾነ፣ ጉዳይ ሲራክ ሓወይ ከመይ ትገብሩ ኣለኹም? ኦይ! እታ ጤል ኣብ መጥሓን እያ ትእሰር፣ ኣይትእሰርን እያ፣ ክትእሰር እያ፣ ኣይትእሰርን እያ እዩ ዘሎ እቲ ናይ ኔቶን ሩስያን ጉዳይ። ኣንቲ መዓረይ፣ ኣብ ጎኒ ራድዮ ዲኺ ተጸጊዕኺ ውዒልኪ? ወይስ ጋዜጣ ኢኺ ቆሪስኪ? ሄሎ፣ እዚ ኩሉ ዕቑር ፍልጠትኪ? ማማ ኣነ እየ ዘመርዕዎ ትብል። ሚዛን ሓትንኡ ድማ ኣብ ገዛ የዕበዮ እሞኒ፣ እታ ኩዕሾ ኸኣ ኣብ ሜዳ እያ ትቕላዕ ትብል ዘላ። ባባ ሕራይ እንታይ ይብል ኣሎ? ኣይ፣ ስቕ ኢልካ እዩ። ናይ ባባ መርገጺ እኮ ኣይነጸረን ዘሎ። ናይ ተዓቅቦ ድምጺ እዩ ዘስምዕ ዘሎ። ግን ኣነ ከም ዝመስለኒ ምስ ሚዛን እዩ ወጊኑ ዘሎ። ዎ፣ እሞ ሃዲእኹም ተላዘቡ እሞ ምስ ረቡ ኸኣ ተዘራረቡ። ኦይ፣ ሮቤል ደኣ ቀደም ዝገደፈና። ኣስቤዛ ጉድል ክትብሎ ከላ፣ ኣቲ ማማ ገለባ ግበሪ ክብል ጥራይ እዩ ዝቕልቀለና ዘሎ። ዎ፣ ንስኹም ከም ገለ ኢኹም በጃኺ ኢለኪ። በሊ ገዛ ሰላም በልዮም። ኣነ ኸኣ ጉዳይ ኮርሰይ ክገብር። ዋ፣ ኣንቲ ውዳእ እንዲ እዚ ኮርስ ኣብኡ ዲኹም ተዓሺግኩም? እዛ ኮርሰይ ብጣዕሚ እየ ፈትያ ዘለኹ። ብፍላይ ከኣ ንስርሐይ ብጣዕሚ እያ ሓጋዚት። ቻው በሊ ዝሓፍተይ፣ ቻርጅ ሎሚ ኢኻ። እሂ፣ እታ ኮንኪ ደኣ ካርድ ዶ ክሕውለልኪ? ኣይ፣ ኣቲ ጥሚቲ፣ ንዓኺ ምሓሸኪ ወደይ፣ ካበይ ኣምጺእኺ ክትሰድለይ? ካብ ባባ ለሚንኪ ዲኺ ክትሰድለይ? ጽንሒ በል ደሓን። እዛ ዘረባ እዚኣ ክሳብ ላስ ቬጋስ ዝበጽሕ ኣብዛ ኮረብታ እያ ኣላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ፣ እንታይ ደኣ ሃንደበት ምጻእ ኢልካኒ? ስማዕ፣ ኣነ ንዓኻ ከኽብር ጽቡቕ ዝሓሰብኩ መሲሉኒ ነይሩ እዩ። እዋ፣ ኣታ ባባ እንታይ ደኣ ተፍርሓኒ? ብዛዕባ እንታይ ድዩ? ብዛዕባ መርዓኻ። ሚዛን ናይታ ዘዕበየትካ መርዓኻ ንሳ ክትገብሮ ተላዚብና ነይርና ኢና። እዋ፣ እሞ ሕጅስ ባዕላ እንድያ ክትገብሮ? እሞ እዚ እዩ ተጸሊኡ ዘሎ። ኣነ ምስ ቤተሰበይን ኣሕዋተይን ፈተውተይን ተበኢሸ ኣለኹ። ኣብ ምድሪ ዓለም ከለኻ ንወድኻ ዘማኻ ከተመርዕዎ፣ እዚ ኣብ ዓሌትና ጸርፊ እዩ ተባሂለ እየ። ስለዚ ምስታ ናይ መብራት ዘረባ ተሰማሚዐ ኣለኹ። ኣንታ ባባ፣ ንመብራተይ ኣብ ብርካ ተደፊኤ ለሚነያስ፣ ሕጂ ኸኣ ንዓኻ ክልምነካ? ዋ፣ ንስኻስ እባ ቁሩብ ተረድኣለይ። ሓትነይ እኮ ኣዕብያትኒ እያ። እሞ ኣየዕበኻንን ዲኻ ክትብለኒ ደሊኻ? እወ፣ ብሰንኪ ጸገመይ ኣየዕበኹኻን። ሕጂ ግና እታ ዝኽሕሰካ እዋን በጺሓ ኣላ። ክብሪ ሃበኒ፣ ክብሪ ሃበኒ፣ ሕልናይ ከዕርፍ። ዋ፣ ሕራይ ጽቡቕ። እሞ ሕልናኻ ክዓርፈልካ ተደሊኻ፣ ገለ ገለ ንሓዳር ዝኸውን ንብረት እንዶ ግዝኣለይ። እዚ እሞ ተጸቒጥካ ሕለፍ እዩ። እዚ ናይ እንዳዴኻ ሸምጠጣ ዘረባ እኮ ኣብ ኩሩምቶም እኮ እዩ ዘሎ። እዛ መርዓ እዚኣ እንተገይረያ ግና ደቦጭ ምስ መብራት ኮይኑ ንወዱ ኣመርዕዩ ተባሂለ ብዓጽመ ስጋ ይኸብር። እዚኣ እሞ ምስ ሓትነይ ክልተ ዘረባ ስለ ትኾነኒ ትትረፈኒ። ዋ፣ ካብ ንዓይሲ ንሓትነኻ ምእማን ኣፍሪሒካ? እዋ፣ ባባ፣ ባዕልኻ እኮ ኢኻ ሚዛን ናይታ ዘዕበየትካ ጻማ ትኹና፣ ንሕና ድማ ምስኣ ተሓጒስና ክንውዕል ኢና ኢልካኒ። ኣነ ድማ ከምኡ ኢለያ፣ ትዳሎ ኸኣ ኣላ። ምሕራይ ኣይከብርን እየ ተኢልካ፣ ድላይካ ግበር። ዓጽመ ስጋይ እንተዘይተሓዊሶም ግና፣ ከይትቕየመሎም ካባይ ንላዕሊ ንሶም እዮም ተዳልዮም ነይሮም። እዋ፣ ባባ። ባባ ኣይትበለኒ፣ ድላይካ ግበር፣ ኣብታ ውራይ ተራኽበና። ኩሎም ስድራይ ግና ምስዚ ቆልዓ ንላለየላ ጽብቕቲ ኣጋጣሚ እዛ መርዓ ይብሉ ነይሮም እዮም። ደሓን ባባ፣ ኣነ ደኣ ከኽብረካ ኢለ እምበር፣ ኣቦ ዝኾኑኒ ቤተሰብ ኣደይ እኮ ኣይሰኣንኩን። ዝሰኣንኩ ድዩ መሲልካ? ኣይሰኣንኩን። ሕራይ ግርም፣ እንዳ እኖ ኣለዉ ኢልካ እንዳ ኣቦ ኣይትግደፍ፣ እንዳ ኣቦ ኣለዉ ኢልካ እንዳ እኖ ኣይትግደፍ እንዲ። ድሌትካ ግበር፣ እንዳ ኣቦን እንዳ እኖን ይኹንካ ንሳቶም። ደሓን ባባ፣ ልዕሊ እዚ ወላ ሓንቲ ይዛረበካኒ። ብቐደሙ እውን። ብቐደሙ? ሂሞ ብቐደሙ። ብቐደሙ ኣይዕብኻንን ዲኻ ክትብለኒ ደሊኻ? ደሓን ወሊድካ ተፈደያ። ከምዚ ዝበለ ክብረት ዝኸልእ ተግባር እሞ ኣብ ጥቓይ ኣይቀርብን። ደሓን፣ ደሓን፣ ኪድ ኣብታ ውራይ ተራኽበና። ብዘይ ብኣይ ክብረት ተሊካ ኸኣ ክትርኢ ኢኻ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ! ዋ፣ ሜቲ። ኣቲ ማማ፣ እዚ ናይ ስራሕ ጉዳይ ከመይ እዩ ዝኸውን ዘሎ? ዋ፣ ሕጂ ደዊሉለይ ጸኒሑ። እሞ እንታይ ኢልኪ? ኣብ ሓሳብኩም ጸኒዐ ኣለኹ ዶ ኢልኪ፣ ዋላስ ካባና ንሓትኖ መሪጹ? እሽ፣ ኣቲ ማማ፣ የበጃኽ እንዶ። እሞ ኩሉ ነገር እንዶ ውሽጥኹም ሸጒጥኩም ገለ ግበሩ። ኣቲ ማማ፣ በጃኽ መስሓቕ ሰብ ክንከውን ኢና። ንኹን። መስሓቕ ሰብ ዝኸውን ሰብ እንተሎ ድማ ኣቦኹም እምበር ኣነ ኣይኮንኩን። ኣነ ሰይቲ ኣቦ ከይበሃል ብኽልተ ኢደይ ኣይተቐበልክዎን ድዩ ዝቖልዓ? ውይ፣ ኣቲ በጃኺ ኢለኪ እባ፣ እዚ ናይ ፒኖኪዮ ዓይነት ዛንታ ምድግጋም ግደፍዮ። ሕጅስ ኩላትና ጽቡቕ መዛዘሚ ንግበረሉ እየ ዝብል ዘለኹ። ኣንቲ ቆልዓ፣ ኪዲ እንዶ፣ ንሓውኺ ከይተሕርቂ እንተደሊኺ፣ ምስ ሓትንኡ ኮይንኪ መርዕኡ ተዓጢቕኪ ወዓልሉ። ወይ፣ ከመርዕየ ክንዲ ዝበልኩሲ በዳሊት ኮይነ? ንስኺ እኮ በደል የብልክን። ባባ እውን ከምኡ ናብ ልቡ ተመሊሱ እዩ። ዘይንሱ ደኣ መን ገይሩ? ኣብ ርእሲ ሓዳሩ ወሊዱ ዝበደለኒ ከይኣኽሎሲ፣ ሕጂ ኸኣ በዚ ድርባይ ቆልዓ ከጽርፈኒ። ትማሚ ሽኮር፣ ንዓኺ እሞ መን ክጸርፈኪ? ንሲራክ ብጽቡቕ ተቐቢላቶ። ሕጂ ድማ ከመርዕወካ ኢላቶ እምበር ትበሃሊ። ኣቲ ማመይ ብጃኺ። ምእንቲ ባባ ኢልኪ ዘይኮነስ ንሲራክ ኢልኪ ሸለል በልዮ። ምስ ሓትንኡ። ከይትምልእያ እዛ ዘረባ። ኣቋርጽያ። ስዲ። ኣነ እኮ ነቲ ሓውና ከይንኸስሮ ኢለ እየ እምበር ግብሪ ናይ ሚዛን ተሓጒሰሉ ኣይኮንኩን። ኣንቲ ቆልዓ ግልብጥ ግልብጥ እንደይትበሊ። ንሲራክ ሚዛን እንተመርዕያቶ እኮ ኣቦኹ እዩ ክዋረድ። ኣቦኡ ኣብ ምድሪ ዓለም ከሎሲ ሓትንኡ መርዕያቶ ክበሃል እዩ። እሱ ደኣ ንሱ እንድዩ። እሞ ኣፍኪ ሒዝኪ ስቕ በሊ። ኣብቲ መርዕኡ ክውዕል እየ ዝበለ ኸኣ ሰላሕ ኢሉ ይኺድ። ኣነ ብዘይ ዳሰይ ከውደኽደኽ ኣይደልን እየ። ኣቲ ማማይ፣ እዚ ኩሉ ልቦና ክሳብ እዚኣ በጺሕኪ። ኣቋርጽያ እዛ ዘረባ። ከይትምልእያ። ኣኸለ። በቃ፣ ወዲአ ኣነ። ዘረባ የድልየንን ሕጂ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሲራክ፣ ሲራክ፣ ንዓኻ እንድየ ሲራክ። ሓትነይ፣ ብዛዕባ እዚ ጉዳይ ከይትዛረብኒ፣ ኣቋሪጸዮ ኣለኹ። ንየን ኢኻ ተቋርጾ? ዋ፣ ብዛዕባ ምንታይ ኢና ክንዘራረብ ጸኒሕና? መርዓ ኣየድልየንን እዩ። ኣብ ደስ ዝበለኒ ኣብ ምምሕዳር ከይደ ተፈራሪመ ክውድእ እየ ክትፈልጢ። ኣይ! እወ፣ ንዓይ ተሓጒሶም ዘመርዕዉ ስድራ እምበር፣ ተቐያይሞም ተኾራርዮም ዘመርዕዉ ስድራ ኣየድልዩንን እዮም ክትፈልጢ። እምበኣር ነቲ ወሊዱ ደርበየካ ኣቦኻ ክትሕጉስሲ፣ ኣነ ካብ ኣዴኻ ሓደራ ተቐቢለ ከም ዘዕበኹኻስ ንዓይ እዚ ክትፈድየኒ? በል፣ ሓላፍነተይ ኣውሪደ ኣለኹ። ዋ፣ ኣታ ሓትነይ ንዕሞ። ሓትነይ ኣይትበለኒ። ኪድ፣ ምስታ ምስ ዓበኻ ውላደይ ኢላ ዝተቐበለትካ ሰይቲ ኣቦኻ ሕግብግብ በል። ኣንታ ጠላም! ሓትነይ፣ እዛ ዘረባ እዚኣ ከይትደግምያ። ንሳ መላዕልትኺ ኣይኮነትን። ተሃንኪ ከተውጽኢ ተደሊኺ፣ ኪዲ ንባባ ከምኡ በልዮ። ኩሎም ሓደ። ምስታ ሰበይቱ ተፍርሖ፣ ክልተ ዝመልሓሱ ጠላም ኣቦኻ እሞ ንመዋእል ኣይክዛረብን እየ፣ ቶባ በሎ። ኣነ ግን እዚ ኩሉ ዕቤ ከም ጠለምካኒ ንኹሉ ቤተሰብ ክነግረልካ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ፣ ሄሎ ሓፍተይ። ከመይ ቀኒኺ? ደሓን ዶ? እግዚኣብሔር ይመስገን። ቤላ፣ ጽቡቕ። በዓልቲ ሄሎ ሓፍተይ ማራ እንዲና ናፊቕናኪ። ዋው፣ ጽቡቕ እምበር፣ ትመጺ ኣለኺ? ጽቡቕ ቤላ። እሞ ሎማዓንቲ ግድን ክንራኸብ ኣለና። በቃ ጽቡቕ። ሃረይ ደሓን። ብሰላም ምጺ እሞ፣ ምስ ኣተኺ ግድን ደውልለይ። በቃ ሃረይ። ቻው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዋ። ዊንታ ጓለይ ደኣ ተነፊሕኺ ዲኺ ወይስ ከምኡ እዩ ፍጥረትኪ? እሞ ንስኺ እንተኾሪኺ ደኣ መሬት ጸልሚታ። ዝገበርካ ጌርካስ ምሕጫጭ ተራእየካ? ውይ፣ ወይ ጓለይ። እ? ኣንቲ መን እዩ ወቒዕኪ ጸሪፍኪ? እ? ሮቤል ድዩ ኣቤል እዩ ጸሪፍኪ? ትፈለይ እስኪ፣ ትፈለይ፣ ትፈለይ እዛ ጓለይ። ተላገጽ። መርዓ ወዲ መርዓ ኢልኩም ክትጠማመቱ ሓጎስ ሰብ እንዳዘረግኩምስ ምሕጫጭ ተራእየካ? ዋ፣ እቲ መርዓሲ ኣብዚ ይገበር፣ ኣብ እንዳ ሓተኑ ይገበርሲ እንታይ እዩ ፍልልይ ዘለዎ? እንታይ እዩ ጸገም ዘለዎ ባ? ኣንቲ ቆልዓ፣ ኣቋርጫ እዛ ዘረባ ድዩ በልኩኽኒ? ከስዕስዕን ከተውድኽድኽን እንተደሊኺ ኪዲ እንዶ ናብ ሚዛን። ወይለይ፣ ብኸምኡ ድያ? ኣነ ብህይወተይ ከለኹስ ሚዛን ክምርዕዎን እንዳበለትስ ባሂልኪ፣ ኣነ ክዋረድ ባሂልኪ። እ? ኣንቲ ክምርዕዎ እምበር እንታይ ደይለ? ባባ፣ ካብ መጀመርታ እኮ እሞ ኣነ እየ ዘመርዕዎ ክትብል ነይርካ። ሕጂ ግን ክልተ መልሓስ ኢኻ ተዛሪብካ። መልሓስ ክትጨረም። ኣንቲ በልያ እንተ መንጭት እያ። ሪእኺ ኣለኺ ካብ ቆልዓ ስለ ዘይተሃርመት ዘይተዘብጠት ስለ ዘይተቐጽዐት እኮ እያ እዚኣ ትደፍረና ዘላ። እ? ኣንቲ ካልእስ ይትረፍ መብራት ክምርዕዎ እንዳበለት እኳ ምስጋና ይግባእ። እምበርከ ሲራክ ነታ ሓጺቱ ቅድሚ ሓትኑ እኳ እዩ ንዓይ ኣላልዩኒ። ኣነ ኸኣ ኣጆኻ ዝወደይ ባዕለይ ክምርዕወካ ኢለዮ። እሞ ኣብ ዝተመርዓወ ይመርዓውሲ ምስኡ ሓቢርና ንውዓል። ኣንቲ ወደል ኣድጊ ሓምለ ሰነ፣ ኣነ ከለኹ ብህይወትሲ ሓትኑ ከተመርዕዎ ትኽብረተይክ። ኣበይ ኢላቶ እዚኣ? ወይ ኣነ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ገዛና ከመይ ቀኒ? ማሚ። ኡፍ፣ ሄሉ ሓፍተይ፣ እንቋዕ ደሓን መጻኺ። ገለ ረስኒ ዘህድእ ዝሑል ማይ ተመልኣክን። ኣንቲ፣ ኣበይ ናይ ኮርስ ዲኺ ቀኒኺ? ስጋ ክበሊ። ከም ሰብ ደሓንስ ተመራሪሕኺ ክትመጺ፣ እ? ናይ ኮርስኪ ዘይትገብሪ። ባባ፣ ማማ፣ ንስኻትኩም ኣብነት ክትኮኑና ዝግብኣኩም ኣብ ጸገም ትሸሙና ኣለኹም። ሓራይ? እምበኣር ከኣ ኣብ ጸገም ኢና ንሸምን። ኣንቲ መዓረይ፣ ትመሃርዮ ኮርስ ክሳብ ስራሕኪ ዘይትገብርዮ። እዚ እኮ ገዛ ስድራ እዩ። ኣነ ደሞ ክዛረብ? ንስኺ ደኣ እቲ ብልብኺ ዘሎን ባህግኽን ተዛሪብኪ እንዲኺ። ንስኻ ድማ ድላይካ ግበር ተባሂልካ ኢኻ። ንሲራክ ሓወይ እኮ ኣጥቢኹም ረዲኹም ከም ዘዕበኹሞ ሕጂ ትማጎትሎም። ዋላ ብሞራል እኮ እየ ዘይጸብቐልኩም። ብፍላይ ከኣ ባባ ክትፈልጥ ሓራይ? ዋ፣ ኣንቲ ቆልዓ፣ እዚ ድዩ ትኾርስኪ? እዚ ድዩ ክትመሃሪ ሓጊኺ? ክጭልግመኪ እየ ብለኪ ኣለኹ። ሕጂ ጥራይ ልቑም ተዛረቢ። ዋ። ወ። ዋ፣ ባባ፣ ኣዛርብ ባባ። ባባ ሓቁ እዩ ኣዛርባ። ፋኑስ ገዛ እኮ እያ ትዛረብ ዘላ። ሲራክ ሓወይ ክትፈልጥ ባባ፣ ሰብ ኮይኑ ተሰሪሑ እዩ መጺኩም። ንስኻትኩም ድማ ተቐቢልኩሞ። እዚ ኩሉ ግዜያትሲ ኣበይ ኢኹም ነይርኩም? ኣበይ? እዚኣ ንደቦጭ እያ ትምልከት፣ እዛ ሕቶ እዚኣ ንዓይ ኣይትምልከትን እያ። ኣብታ ዝመጸኒ ኸኣ ወደይ ኢለ ተቐቢለ እየ። ዝጎደለኒ ወይ ከኣ ዝሕመየሉ እንተልዩ ኸኣ ንገሩኒ። መብራት፣ ዝጎደለኪ የለን። እኳ ደኣ ኩሉ ቤተሰብ ኣመስጊኑኪ እዩ። ኣበይ እሞ? ኣብ መጨረሽኡ እንድዩ ዘይጸበቐ። ደሓን፣ ሕጂ ኩሉ ይትረፍ። ሚዛን ሕጂ ንስለ ፍቕሪ እዛ ስድራ ክትብል ትብሎ ስለ ዘለዋ ጽን ኢልኩም ጥራይ ስምዑዋ። ኣነ ወዲኤ እየ። ንሳ ኣብ ማእከል ጽርግያ ዘሊፋትኒ እያ። ንሱ ኸኣ ንዓይ ኣጓንየኒ ናብ ሓትንኡ ከይዱ እዩ። ሓትንኡ ኸኣ ወዲ ሓፍታ ሒዛ ትኸይድ። ዋ ኣንታ ባባ ስቕ ኢልካ እንዶ ስምዓዮም። ምስማዕ ዶ ሓጢኣት ኣለዎ እዩ? እወ፣ በሉ ስምዑኒ። እዛ እክብቲ ስድራ ፋሕ ከይትብል፣ ሲራክ ወደይ ከኣ ከይጉህን ከይቅየምን ምስ ቤተሰበይ መኺረ። ርኢኹም? ከምዚ ዝበለ ልቦና እዩ ዘድልየና ዘሎ። ንሕና ክንዲ ዝበዛሕናስ ክንውሕድ፣ ኣምላኽ ከኣ ሕድገትን ፍቕርን እዩ ዝፈቱ። ስለዚ በጃኹም፣ ንኣምላኽ ክንብል ነቲ ጽቡቕ ንስዓቦ። እውይ፣ ኣቲ የላ ሓፍተይ፣ ኮርስ ናይ ሕጊ ዲኺ ትወስዲ ኣለኺ ናይ ሃይማኖት? እወ፣ እዚ ቆልዓ ዓጽሚ ዝሰብር ዘረባ ተዛሪቡኒ ኣሎ። ሓትነይ፣ ኣነ ብዙሕ ግዜ ነጊረኪ እየ። ንስኺ ክንዲ ኣቦን ኣደን ኮይንኪ ኣዕቢኽኒ ኢኺ። እንተኾነ ሕጂ ግን ኣቦይ ዝደልየሉ ዘለኹ ምኽንያት ብዘይ ኣቦ ክብረት ስለ ዘየለ እዩ። ኣብ ኩሉ ህይወተይን ስርሐይን ኣብ ዘዝኸዶ ወዲ መን ኢኻ ዝብል ሕቶ ይመጻኒ እዩ። ብዘይ እዚ ድማ ተመርዖ ትብልኒ ኣለኺ። ኣብ ማእከል ዳስ ወዲ መን ኢኻ ኣበይ ዓድኻ ኢሎም ተሓተቱንስ እንታይ ኢለ ክምልስ እየ? ዋ፣ ንዓይ ከይትሓልለይ እንዲኺ ትሓትኒ። እሞ ድማ ኣቦይ ብህይወቱ ኣብ ምድሪ ዓለም ከሎስ ደሓን እዚ ነገር እዚ ኮፍ ኢልካ ሕሰቦ። በሉ በዚ ምኽንያት እዚ ምስ ቤተሰበይ መኺረ እቲ ውራይ መብራት ክትገብሮ ኣነ ኸኣ ምስኣ ተሓጒሰ ክውዕል ወሲነ ኣለኹ። ስለዚ መርዓ ሲራክ ወደይ ኣብዚ ገዛ ይኹን። መብራት በል ብጎረሮና ተሓነቕና። ሕጂ ኸ እንታይ ትብሊ? ኣልግስ ንዓይ መውፅኢ ሓጢኣት ከላ ክትገብረኒ። በል ሚዛን ሚዛን ዘለዎ ዘረባ ተዛሪባ ኣላ። ኣነ ኸኣ ንሲራክ ወደይ ከየጉሂ ባዕላ ሚዛን መርዕኡ ትሕልፈሉ። ንሕና ኸኣ ምስኣ ሓቢርና ክንውዕል ኢና። ህልኽ ጽቡቕ ኣይኮነን። በቃ ኣነ ኸኣ እዚኣ ወሲነ እየ። ውዑይ ዜና። ኣብ መንጎ ስድራ ቤት ደቦጭን ሚዛንን ዝነበረ ጽልኢ ብጉዳይ መሬት ዘይኮነ ብጉዳይ መርዓ ብዕርቂ ተዛዚሙ ኣሎ። ነዚ ትርእይዎ ዘለኹም ድማ ሼር፣ ላይክ፣ ኮመንት፣ ሳብስክራይብ ግበርዎ። ኮመንታተር። በሉ ኣነ ድማ ስድራ ቤታዊ ፍርዲ ንምውሳን ኩልና ስድራ እንዳ ጓልን እንዳ ወድን ብሓደ ተሓጒስና መታን ክንውዕል እቲ መርዓ ኣብ ሆቴል ተኾነ ከመይ? እንታይ ሆቴሉ? በሉ ኩሉ ዝሓለፈ ንፋስ ይውሰዶ። ኣቦ ኣብ ርእሲ ምድሪ ከሎ ኸኣ ኣይንዕምጾን ኢና። ሓቅኺ፣ ሓቅኺ፣ እዚኣስ ሓቅኺ፣ ሓቅኺ፣ ሓቅኺ። ግን ደቦጭ ንዓይን ንመብራትን ሓንቲ ዓይነት ጥልፊ ክደነና። ብዓጀባ። በሉ ኣነ ኸኣ ነዛ ስድራ ቤት ኣብ ጸገም ከእትዋ ስለ ዘይደሊ ምስ ሕጽይተይ ተዘራሪብና ወዲእና ኣለና። እንታይ ዘረብኡ? ጽቡቕ። መርዓይ ብቁጡብ ወጻኢታት ኣሕጽር ኣቢለ ኣብዛ ካንቸሎ ክገብራ እየ ዝደሊ። ምሁርስ ምሁር ደኣ። በል ደቦጭ፣ እተን ንመርዓ ዝተሓሰባ ወጻኢታት ንብረት ግዝኣሉ። ኣሽ! ኣሰይ። ውይ! ዋ፣ ኣንታ ሲራክ ሓወይ፣ ኣብዛ ካንቸሎ ደኣ ከመይ ጌርና ክንስዕስዕ? ወይለይ! እዚ ካንሸሎ ንሳዕሳዒት እንድሕር ጸቢብኪ፣ ህድሞና ኬድኩም ኤኩስዎ ከኣ ትምልእዮ። ሰብ ኢሎም፣ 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 ሰብ ኢሎም።